ሄሎ ክቡራት ኣጋይሽ ኤርትራውያን ከምኡውን ካልኦት ተገደስቲ፣ ከመይ ትኾኑ ኣለኹም? ጥዕና ሃበለይ። ሎሚ ድማ እንሆ ሓድሽ ኣርእስቲ ሒዘ ቀሪበ ኣለኹ። ኣርእስተይ ቃንጥሻ ዓሶ፣ inedible mushrooms ዝብል እዩ። ረዲ ክፍለ ባሻይ፣ ጉንበት 19 2020። እዚ ጽሑፍ እዚ ብተመሳሳሊ ትሕዝትኡ ኣብ ናይ ሰሜን ኣሜሪካ ይኣክል ከም ኣቕርቦት ናይ ጋሻ መጠን ብገለጻን ቃለ መሓትትን ኣቐዲመ ዘቕረብክዎ ኮይኑ፣ ከም ሰነድ ክዝርጋሕ ስለ ዝደለኽዎ ግን ምስ ገለ ምውሳኽን ምጉዳልን እንሆ ሎሚ ብድምጽን ብጽሑፍን የቕርቦ ኣለኹ። ቅድሚ ኩሉ ግን ግዜኡ ግዜ ለበዳ ኮሮና ስለ ዝኾነ ካብ ሰሪ መዓቱ ክንድሕን ምኽሪ ዝምልከቶም ሊቃውንት ንስማዕ ብማለት ለበዋ የመሓላልፍ። ብምቕጻል መጀመርያ ምስቲ ኣርእስተይ ንምልላይ ዝኣክል ከም ነቶም ምስ ፍረ መሮር ብዙሕ ሌላ ዘይብልኩም ቃንጥሻ ኣብ ዕዳጋ ግዳማዊ ዓለም ጥራይ እትፈልጥዎ ቁሩብ ምስ ናይ ሃገርና ቃንጥሻ ከላልየኩም እየ። ኣብ ሃገርና ካብ ዘይምምዕባልና ዝኣክል ንቃንጥሻ ከም ዘራእቲ ኣብ ሕርሻ ኣየነፍርዮን ኢና። ኣብ በረኻ ዝጸንሓና ግን ቀንጢብና ኣብ ጸብሒ ተሰሪሑ ንጥቀመሉ ኢና። ኣብ ምዕቡላት ሃገራት ግን ከም ሕርሻዊ ማእቶት ኣብ ዕዳጋ ንመሸጣ ይወርድ እዩ። ኣብ ሃገርና ቃንጥሻ ክልተ ዓይነት እዩ። ዝብላዕ ኣሎ፣ ዘይብላዕ ከኣ ኣሎ። እቲ ዝብላዕ ቃንጥሻና፣ እቲ ዘይብላዕ ከኣ ቃንጥሻ ዓሶ ይበሃል። እዚ እቲ በዘልማድ ህዝብና ዘዘውትሮ እዩ። ብሳይንሳዊ መንገዲ ንዝምልከቶም ተመራመርቲ ክገድፎ እየ። እቲ ቃንጥሻ ዓሶ ብዙሕ ሱር ዘይብሉ ኩርዕም ኩርዕም ኢሉ ዝወድቕ እዩ። እቲ ቃንጥሻና ዝበሃል ግን ሱር ዘለዎ ትር ዝበለ ከም መርዓት ይጸንሕ እሞ ጽንሕ ኢሉ ግዜ ምስ ወሰደ ጎላዕላዕ ዝብል እዩ። ጎላዕላዕ ምስ በለ ስለ ዝሕስኽ ህዝብና ብመርዓት ከሎ እዩ ዝቀዳደመሉ። ብእንግሊዝኛ ብተዛማዲ መንገዲ ንመረዳእታ ክኾነኒ ክብላዕ ዘይብሉ ንማለት ዝኣክል inedible mushrooms ኢለዮ ኣለኹ። ኣበሃህላይ ብኸምዚ ኣቐሚጠዮ ዘለኹ ክትርድኡኒ እላበወኩም። ነዚ ኣርእስቲ እዚ ተጠቒመሉ ዘለኹ ነዚ ኣብ ደንበ ተቓውሞና ዘለናዮ ሃለዋት ንምግላጽ ክጥቀመሉ ስለ ዝደለኹ እየ። ዘለናዮ ፖለቲካዊ ሃለዋት ብሰንኪ ስንፍናና ሃለዋት ኣይኮነን ክበሃል ይከኣል። ኣገባብ ኣቀላልሳና መኣዝኑ ስሒቱ፣ ለዓትነት ወይ ረለቫንስ ስኢኑ ከም ቃንጥሻ ፈቐድኡ ተጫጭሕና ኣለና። ቃንጥሻ ብቃንጥሽኡ ከኣ ከም ቃንጥሻ ዓሶ ዘይብላዕ ፍረ ኮይንና ንርከብ። ማእለያ ዘይብሉ ንጥፈታት፣ ምስ መለሳ ዘይብሉ ብዙሕ ዘይረሓሓቕ ሰነዳት፣ ጨርሒ ናይ ተመነውቲ ምንቅስቓሳት፣ monotonous movements ኣለዋና ክበሃል ይከኣል። ብኹምራ ምሁራት ተኸቢብና ከነብቅዕ፣ ነቲ ቀጥዒ ኣልቦ ምርባሕ ውድባትና ኣብ ሓደ ዕላማ እንዳሃለና፣ ምስ ህዝባዊ ዕግበት ከነዛምዶ ካብ ዘይምኽኣል፣ ናብ ዕጹው ውልቀ ውድባዊ ፖለቲካዊ ስርዓታት፣ closed political systems፣ ተሓጺርና ንርከብ። ዘይነዓቕ ትምህርታዊ ዓቕምታት ኤርትራውያን ንኣገባብ ኣቀላልሳና ብምጥርጣር እምበር፣ ነብሰ ተኣማንነት ክፈጥረሉ ኣይከኣለን። ተመላኽን ሰዳዕን ገድላዊ ተመክሮና ቀይዱና ብምህላዉ፣ ናይ ሓድነት ውደባ ክንፈጥር ኣይበቓዕናን። ከም ኣፍ ፈለግ፣ mouth of a river or delta፣ ናብ ባሕሪ ተፈናጪልና ክንፈስስ ንህቅን ኣለና። ናይ ፖለቲካ ዕሸላዊ ትሕዝቶና ንሕጽረታትና ንምልላይ ዓጊቱ ሒዙና፣ ንቕድሚት ፍሕት ዘየብል ናብ ናይ ወረቐት ኣናብር ለዊጡና ይርከብ። ህዝብና ብቐሊሉ ክርድኦ ዘይክእል ኣገባብ ቃልሲ ሒዝና ብምህላውና፣ ንመሃር ኣይንመሃር፣ ንሞከር ኣይንሞከር፣ ሸውሃት ህዝቢ ክንከፍት ኣይከኣልናን። በዚ ምኽንያት እዚ ኸኣ ዕጹው ዝመጽሓፉ ውደባታት፣ closed book organizations፣ ከካብ ዘለናዮ ምንቕ ምባል ከሊኡና ኣሎ። ኣብ ከምዚ ዝኣመሰለ ናይ ተባተኽ ሰዓታት ናብ ዓወት ዘሰጋግር ሓሳባት ከነማዕብል ወይ ክንልቃሕ ምተገበአ። ኣብ ከምዚ ዝኣመሰለ ኩነታት ከኣ እዩ ራእይ ወይ ቪዥን ኣድላይነት ዝህልዎ። ራእይ ናይ ርሑቕን ቀረባን ኮይኑ ብቐደምትነት ክስራዕ ኣለዎ። ራእይ ናይ ዝኾነ ይኹን ዓውዲ ፍልጠት ኣብ ኣገባብ ቃልሲ እንተዘይተሰሪዑ፣ ግዜ ስለ ዝሰርቀካ ትርጉም የብሉን። ሰኣን ወረቓቕቲ ዘይኮነስ፣ ሰኣን ኣሰራርዓ ውደባ ናይ ራእይ ከም ግዳም ሓደር ድንሽ መልክዕናን ትሕዝቶናን ተበኪሉ ይርከብ። ንእግረ መንገደይ ትርጉም ተባተኽ ነቶም ዘይትፈልጥዎ፣ ምናልባት መንእሰያት ብፍላይ፣ ኣብ ግዜ ክራማት ሓረስታይ ተረፍ ዘርኢ ለቒሙ ምስ ወደአን ግዜ ቀውዒ ከኣ ከየርከበን ዘሎ ወርሒ ካብ ሃብታማት ዝልቅሓሉ ግዜ እዩ። ገለ ገለ እውን ሓምለ ብሓምሊ፣ ነሃሰ ብዓቕሊ፣ መስከረም ከኣ ናብ እኽሊ ኢሎም ይምስልዎ እዮም። ኣብ ክውንነት ቃልስና ከነዛምዶ ከለና፣ ንኣተሃላልዋና ምስ እንመዝኖ ተሪርን ወሳንን ግዜ ስለ ዝኾነ፣ ንድሕነት ህዝብና ሓሳባት እነማዕብለሉ ወይ እንልቅሓሉ ናይ ተባተኽ ግዜ በጺሕና ከም ዘለና ከነስተብህለሉ ይግባእ ንማለት እየ ነቲ ቃል ተጠቒመሉ። እዚ እዩ ኸኣ ከምቲ ቅድሚ ሕጂ ኣብ መደረይ ዝበልክዎ፣ ምስ ኣድላይነት እንኸይድ ልዓታውያን ከብለና ዝኽእል። ምናልባት እዚ ግዜ እዚ ናይ መደረ ግዜ ኣይኮነን ዝብሉ ህንጡያት ይህልዉ ይኾኑ። መደረ ግን ኣብ ዴሞክራሲያዊ መስርሕ ናይ ግዜ ገደብ የብሉን። ካብ ዝተሓተ ናብ ዝለዓለ ኸኣ ልክዕ ከም ዴሞክራሲ ብተወዳደርቲ ሓሳባት ይዓቢ ወይ ይምዕብል። ባይቶታት ወይ ሓገግቲ ትካላት ማለት ፓርላማታት ብሳይንሳዊ መደረ ኣቢለን እየን ናብ ዝተፈላለየ መትንታት ዕብየት ሃገርን ማእቶትን ዝሰጋገራ። ልዓትነት ወይ ምዕሩይ ኣገባብ ኣቀላልሳ ብዘይ ሳይንሳዊ መደረ ከተለልዮ ኣይትኽእልን ኢኻ። ንመደረ ማለት ንክለሰ ሓሳብ ሰጊርካ ናብ ተግባር ክትሰጋገር ዝከኣል ኣይኮነን። ሚዛን ብዘለዎ መንገዲ ክኽየድ ግን ብብቕዓት ክስነ ይግባእ። ልዓትነት ማለት ረለቫንስ ኣዝዩ ኣገዳሲ እዩ። እቲ ክሳብ ሕጂ ኣብ ደንበ ተቓውሞና ፈቲሽና ዘይረኸብናዮ ዘለና መልእኽትና ኩሉ ልዓታዊ ክኸውን ከም ዝግብኦ ምዝንጋዕና እዩ። ፈላጣት፣ ክኢላታት፣ ብፍላይ ከኣ ስነ ኪነታውያንን ፖለቲካውያንን ጸሓፍትን መደርትን እቲ ኣዝዩ ዘሸግሮምን ዝጭነቕሉን ልዓታዊ ዝኾነ ትሕዝቶ ወይ መልእኽቲ ምህላዎምን ዘይምህላዎምን እዩ። ብሩህ ምእንቲ ክኸውን፣ እቲ ዝብልዎ ኩሉ ምስ ጠለብ ናይቲ ህሉው ኩነታት ዝኸይድ ምዃኑን ዘይምዃኑን ምልላይ ማለት እዩ። እዚ ምስ ኣድላይነት ወይ ነሰሲቲ ናይቲ ዝድለ ዕማም ዝተተሓሓዘ ጉዳይ ስለ ዝኾነ፣ ዓሚቝ ጥንቃቐ ዘድልዮ እዩ። ልዓታዊ ክበሃል ከሎ፣ ዘረባ ኣብ ብልዕቱ፣ ምሳር ከኣ ኣብ ልዓቱ ክብሉ ከለዉ ኣቦታትና፣ ምስቲ ግዜ ማለት ከም እዋኑ ክኽየድ ከም ዝግባእ ክገልጹ ከለዉ እዩ ዘረድኣና። እቶም ትከታተሉኒ ብዙሕ ግዜ ኣባት ነገር ወይ ጭብጢ የጫብጥ፣ ማእሲ የገላብጥ፣ ወይ እውን ጭብጢ ዘይብሉ ዘረባ ጥፉእ፣ ማሕለኻ ዘይብሉ ጸባ ከኣ ድፉእ ኢለ ክጠቅስ ሓያለይ ግዜ ኣብ ጽሑፋተይን መደረታተይን ሰሚዕኩም ትኾኑ። ዝብላዕ ዘረባ ተዛረቡ፣ ቃንጥሻ ዓሶ ዘይኮነስ ቃንጥሻ ናምረጹ ማለተይ። ሓደ ነገር ልዓታዊ ወይ ረለቫንት ዝኸውን ምስቲ ዝድለ ኣብ ቅድሚ ዓይንኻን ኣብ ኢድካን ዘሎ ጠለብ ክሳዕ ክንደይ ዝተመዓራረየን ዝተኣሳሰረን ምስ ዝኸውን እዩ። ልዓታዊ ኣዝዩ ጠቓምን ሓጋዝን ትርጉም ዘለዎ ትሕዝቶ እዩ። ልዓታዊ ንኽትከውን ግን ነቲ ግዜ ከተንብቦ የድልየካ። በዚ ምኽንያት እዚ ንኹነታት ክመዝን ዘይክእል ክመርሕ ወይ ክምራሕ ኣይክእልን እዩ ክብል ደጋጊመ ኣብ ዝሓለፈ ጽሑፋተይን መደረታተይን ዝጠቐስኩ። ሓደ ሰብ ክዛረብ ከሎ መንገዲ ስሒቱ ናብ ካልእ ዓጀውጀው ክብል ከሎ እንታይ እዩ ዝብል ዘሎ ዋላ ዋላ ምርዳእ እኮ ስኢንናዮ ክንብል ንብዙሓት ገጢሙና ይኸውን እዩ። እንታይ ፈሊጥና ኢልኩምና ዋሎ እዩ ዋሎ እውን ንብል ኢና። እዚ ከምዚ ዝኣመሰለ ሰብ ሕልኽልኻዊ ትሕዝትኡ ዘይልዓታዊ ወይ ኢረለቫንት ስለ ዝኾነ ትርጉም ስለ ዘይህብ ብነባሮ፣ ብኣሬባ ወይ ብሰማዕቲ ኣድህቦ ወይ ትርጉም ይስእን። እምበኣር ኣርእስተይ ቃንጥሻ ዓሶ ዘይብላዕ ዘይልዓታዊ ክብል ከለኹ በሪህልኩም ኣሎ ኢለ ስለ ዝግምት ናብቲ ዘለናዮ ሃለዋት ክሰግር እየ። ቁሩብ ንድሕሪት ምልስ ኢለ ጉዕዞ ሰውራና ክዝክር እንተ ደኣ ኮይነ፣ ሰውራና ነዊሕ ዓመታት ዝወሰደሉ ምኽንያት ዘይልዓታውያን ንኾነሉ ግዜያት ከም ሕማም ደግሲ ይመላለሰና ስለ ዝነበረ እዩ። እቲ ግዜ ንኽንሰምር ክጠልበና ከሎ ብተግባር ክንምልሶ ኣይንበቅዕን። እቲ ግዜ ናትካን ዘይናትካን ኣለሊ ክብለና ከሎ መኣዝንና ንስሕት። ኣዲኣ ገዲፋ ሓትናኣ ትናፍቕ ንገብሮ። እቲ ግዜ ንልዝብ ካብ ገዛኻ ካብ ማይ ቤትካ ጀምር ክብለና ከሎ ተመጣጢርና ማዕዶ ማዕዶ ንጥምት። እዚ ኣብ ላዕሊ ዝተጠቕሰ ካብቲ ብዙሕ ሒደት ኮይኑ ሳዕቤኑ ኣብዚ ሕጂ ዘለናዮ ኩነታት ኣውዲቑና። ሕጂ እውን ዝተረዳእናዮ ኣይንመስልን። ዳርጋ ንኽልተ ትውልዲ ዝኣክል እንሆ ጸላኢናን ፈታዊናን ከየለለና ናይ ርሑቕን ናይ ቀረባን ቤተሰብ ናይ ቃልሲ ተደናጊሮምና መብዛሕትኡ ወርቃዊ ግዜና ብኸንቱ ይባኽን ኣሎ። ለባማት፣ ምሁራት፣ ዓበይቲ ኢልካ ትግምቶም ባእታታት ንዝሓለፈ ታሪኽና ክግምግሙ ከለዉ ንዲሞክራሲያዊ ልምምድ ዳሕራይ ነርክበሉ ኢሎም ክሓልፍዎ ከለዉ ብጣዕሚ ዘሕፍር እዩ። ንዲክታቶርያዊ ስርዓት ኤርትራ ክመዝንዎ ከለዉ ናይ ሜዳ ተመክሮኡ ኣቃሊሎም ኣብ ኣስመራ ከም እሳተ ጎመራ ከም ዝነተጎ ገይሮም ክገልጽዎ ከለዉ ንመስደመም ኮይኑ፣ ትምህርታውን ተመኩራውን ደረጅኦም ከም ዝብረዝ ይኸውን። በዝን ወዲ ከምዝን ድኹም ትሕዝቶኦም ከኣ ህንጡያት ሰዳዕቲ እምበር ንቑሓት ሰዓብቲ ክረኽቡ ስለ ዘሸግሮም፣ ህዝባዊ ተኣማንነት ከማዕብሉ፣ ማለት ትራስት ቢልዲንግ ክገብሩ ስለ ዘይክእሉ፣ ህዝባዊ ኣድህቦ ከም ዝርሕቆም ይኸውን። ከም ቃንጥሻ ዓሶ ከኣ ንሓሳባቶም ዝምእርር ይስእኑ። እዚ ኩሉ ሕጽረታት ከቢቡና ስለ ዝርከብ፣ ካብ ስደት ናብ ዓዲ ክንዲ ንጥምት፣ ካብ ውድብ ናብ ውድብ ክንከላበት መዋእላት ኣሕሊፍና። ንሱ ድማ ክምኖ ምስ ጀመረ ከኣ፣ እንደገና ካብ ሜድያ ናብ ሜድያ፣ ኣብ የላኻ ሸው የብላኻ ምብህሃል ኣቲና ኣለና። ወዮም ታሪኻውያን ተጻባእቲ ከኣ መፍትኦም ወዲኦም ኣጀንዳና ከስሕቱና ከለዉ ክርድኣና ኣይከኣለን። እዚ እውን ዘይልዓታውያን ኮይንና ካብ ቃንጥሻና ቃንጥሻ ዓሶ ንመርጽ ምህላውና እዩ ዘረጋግጽ። ውራይና፣ ኣጀንዳና፣ ጭብጥና ኣብ ቅድሜና ዘሎ ጠለብ ህዝቢ፣ ኣብ ሃገርና ኤርትራ ዲሞክራሲያዊ ስርዓት ምህናጽ ምትካል እንዳኾነ ከሎ፣ ኣብ ብሉይ ኪዳን ዘበነ ደገዝማትን ዘበነ ራእስን ሸንኮለል ንብል ኣለና። ምናልባት እዚ ኣጀንዳ እዚ ንኻልኦት ይምልከቶም ወይ የገድሶም ይኸውን። እንተ ንዓና ንኤርትራውያን ግን እንተወሓደ ብመባእታዊ ደረጃ ቅድሚ ነዊሕ ዓመታት ኣብ ታሪኽና ብተግባር ዝኣተናዮ ደረጃ ምዕባለ ወይ ዝሓለፍናዮ ደረጃ ምዕባለ ከም ምዃኑ መጠን ንታሪኽና ከም መናሃርያ ማለት ፖተንሻል ክንጥቀመሉ ኣይከኣልናን። ንኣብነት ብደረጃ ወሪስናዮ ዝነበርና ምዕባለ ንፍልልይ ሓረገ ትውልድን ንሃገራዊ ኣምርን ፍልልያቱ ተገንዚብና ኣወዳድባና ከነመዓራሪ ኣይበቓዕናን። ሓረገ ትውልድን መንነታዊ ሃገርን ክልተ ዝተፈላለየ ኣምር እዩ። ኣብዛ ህልውቲ ዘበናዊት ዓለም ሃገር ብሓረገ ትውልዲ ደቂ ሰባት ክትሰርሓ እንተ ደኣ ኾንካ፣ ከምዚ ሎሚ መጺኡ ዘሎ ፓንደሚክ ኮሮና ቫይረስ ዓለም ለኻዊ ውግእ ክላበስ ኣለዎ ማለት እዩ። ናብ ሃገራዊ ስምረት ዘይኮነስ ናብ ሃገራዊ ፋሕ ጭንግራሕ ስለ ዝደፋፍኣካ፣ ካብዚ ኣብ ከባቢና ዘንጸላሉ ዘሎ ሓደጋ ክንድሕን ነቲ ወድዓዊ ኩነታት ዝርዳእ ኣእምሮ ከነማዕብል ይግባእ። ከም ታሪኽ ዝሃበና ክንሪኦ ከለና፣ ወዲ ሰብ ማለት ከም ፍጥረተ ሰብ ሓደ ክኸውን ከሎ፣ ከም ሃገር ከኣ ፍሉይ መለለዪ ኣለዎ። ንሱ ድማ ዜጋ ወይ ዜግነት ካብ ዝመጻእካ ምጻእ ብዘየገድስ፣ ከም ፈልሲ ካብ ሓደ መደብ ኣፍሊስካ ናብ ካልእ መደብ ወይ ግራት እተፍልሶ፣ ወዲ ሰብ እውን ካብ ሓደ መሬት ናብ ካልእ መሬት ወይ ካብ ሓደ ሃገር ናብ ካልእ ሃገር ከከም ኩነታቱ ብዝተፈላለየ ኣጋጣሚታት ክፈልስ ይኽእል እዩ። እቲ ምኽንያታት ወይ ጠንቂ ኸኣ ባዕሉ ወዲ ሰብ ዘምጽኦ ወይ ባህሪ ዝመበቆሉ ክኸውን ይኽእል። ንመረዳእታ፣ ውግእ ማለት ወረራ ሓያላን ኣብ ርእሲ ድኹማት ዝካየድ ክኸውን ከሎ፣ ስደት ከም ናቱ ውጽኢት ክንወስዶ ንኽእል። እዚ ወዲ ሰብ ዘምጽኦ እዩ። እሳተ ጎመራ፣ ምንቅጥቃጥ መሬት፣ ሓያል ማዕበል እውን ከም ባህርያዊ ብርሰት፣ ስደት ወይ ፍልሰተ ፍጥረት ካብ ቦታ ናብ ቦታ፣ ናብ ርሑቕን ቀረባን ከከም ኩነታቱ ከስዕቡ ይኽእሉ። እዚ ኸኣ ባህሪ ዘምጽኦ እዩ። ኣብ ከምዚ ዝኣመሰለ ኩነታት ወዲ ሰብ ዝነበረ ሓረግ ትውልዱ ኣብ ታሪኽ ምዝጉብ ኮይኑ፣ ምስ ሓድሽ ሓረገ ትውልዲ ክተሓናፈጽ፣ ክዳቐል ወይ ክዛመድ ይኽእል። ምስ ምዕባለ ሕብረተሰብ ከኣ መውስቦ ደቂ ሰባት ጥራይ ዘይኮነስ፣ መውስቦ ልምድታትን ባህልታትን ከም ውጽኢት ኣገባብ ማእቶትን ማለት ቁጠባዊ ለውጥን ኣገባብ ምምሕዳራቱን ማለት ክሮስ ካልቸራል ኤክስቸንጅ ኤንድ ኣድሚኒስትሬቲቭ ኦር ጋቨርንመንታል ፓወር ሸር የንጸባርቕ። ነዚ ኩሉ ንኽትርዳእ ምዕባለ ሕብረተሰብ ካብ መባእታ ክሳብ ዘለናዮ ደረጃ ኣነባብራ ወዲ ሰብ ምርድኡን መጽናዕቲ ክትወስደሉን ይግባእ። ኣዝዩ ዓቢ መጽናዕቲ ስለ ዝኾነ ግን ኣብ ሓደ ዓንቀጽ ከተገባድዶ ዝከኣል ኣይኮነን። ስለ ዝኾነ ድማ ብሓጺር መረዳእታ ሓሊፈዮ ኣለኹ። ነቲ ነዊሕ ከነሕጽሮ ንኹሉ ገዲፍና ናብቲ ናትና ክንመጽእ፣ ኤርትራ ናይ መግዛእቲ ውጽኢት ምዃና ናይ ቀረባ ታሪኽ ከም ምዃኑ መጠን ብሩህ እዩ ጥራሕ ዘይኮነስ ዓለም ለኻዊ ተፈላጥነት ኣለዎ። በዚ ምኽንያት እዚ ኸኣ ኤርትራውያን ኣብዚ እዋንዚ መጎተና መጎት ሃገርን ዘይሃገርን ዘይኮነስ ልዓታውያን እንተ ደኣ ኮይንና መጎተና ካብ ዲክታተራዊ ስርዓት ሓራ ብምዃን ናብ ዲሞክራሲያዊ ስርዓተ ምዕባለ ምስግጋር እዩ። ካብዚ ጭብጢ እዚ የማን ጸጋም ዘብለና ኣተሓሳስባ ምስ ዝመጽእ ሓንቲ ክልኢት እውን ትኹን ግዜ ክነባኽነሉ የብልናን። ኣብ ጎረባብትና ዘሎ ዓንቃፊ ኣተሓሳስባ ብሓረገ ትውልዲ ዝመጻና ናይ ሕውነት ኣተሓሳስባ ምስ ኤርትራዊ ሃገርነት ዘራኽብ ስለ ዘይብሉ መኣዝኑ ስሒቱ ዶብ ሰጊሩ ናብ ሃገራዊ ሃስያ ዝኣቱ እንተ ደኣ ኮይኑ ዝተሰዓረ ታሪኽ ክደግም ስለ ዝፍትን እንተ እንተሳዕሪሩ ጽልእን ሕንፍሽፍሽን እምበር ፍቕሪ ዝወልድ ኣይኮነን። ብተግባር ከኣ ድሮ ጽልኢ ወሊዱስ ኢትዮጵያዊ ሕንፍሽፍሽ ዘይብላዕ ትሕዝቶ ቃንጥሻ ዓሶ ፈጢሩ ይርከብ ምህላዉ ብተግባር ንርኢ ኣለና። ጥበብ ወረርቲ ብዙሕን በብዓይነቱን እዩ። ቅድሚ ሓይሊ ምዝውታሮም መዓርን ወለላን ኮይኖም እዮም ዝመጹኻ። ቀሽን ፈላስን ሸኽን ሙፍትን ኮይኖም ይመጹ እሞ ኣመንቲ ስለ ዝኾንና ኣሕዋት ኢና ይብሉኻ። ጽንሕ ኢሎም ምስላጥ እንተኣብይዎም እግሪ እንዳተኸሉ ምስ ከዱ ብሓይሊ ይድህኩኻ። ናይ ምዕራባውያን ተመክሮና ንሱ እዩ። ናይ መንግስቲ ኢትዮጵያ እውን መበቆሉ ምዕራባዊ ጥጅእ ስለ ዝኾነ ካብኡ ዝፍለ ኣይነበረን። ዘበነ ተረንሸዋ እኮ ህፃውንቲ ከለና ኣብ ዓለ ኣነ ዘርከብናሉ ሰላማዊ ሰላሕታ ባይታ ናይ ጎነፃዊ ጎበጣ እዩ ነይሩ። ተረንሸዋ ጥራይ ዘይኮነ ኣብ እንዳ ማርያም ኣስመራ እኮ ህፃውነትና ነቲ ፖለቲካዊ ጥበብ ኣየና ኢልናዮ ከም በዓል ኣነ ቅርሺ ጃንሆይ ዝተዓደልና ኣብዛ ዓለም ብዙሓት ኣለና። ጽንሕ ኢሉ ኸኣ ሰላሕታዊ ናይ ምትዕሽሻዊ ፖለቲካዊ ወረራ ግዳማውያን ካብ ተረንሸዋን ቅርሽን ናብ ብረት ተቐይሩ ናብ ዘበነ ገድሊ መስዋእቲ ኤርትራውያን ከኣ ኣሰጋጊሩና። ሕጂ ኤርትራውያን ካብ ታሪኽ ዝተምሃርናዮ ነገር ብዙሕ ስለ ዝኾነ ዘይተምሃርናዮ እንተሎ ኣብ ቅድሜና ክንርእዮ ኢና። ካብቲ ዝተምሃርናዮ ዓውዲ ትምህርቲ ተፈቲንና ክንተርፍ ግን ኣዝዩ ዘሕፍር ስለ ዝኾነ ምስ ግዜ ክንከይድ ማለት ልዓታውያን ወይ ዘበናውያን ክንከውን ግድን ክኸውን ኣለዎ። ብዓይኒ ታሪኻዊ ምዕባለ ክረአ ከሎ ኸኣ መስፍናዊ ትሕዝቶ ነቲ ብድሕሪኡ ዘሎ ምዕቡል ስርዓተ ምዕባለ ከደናግሮ ከሎ ግምጡል ኣከዳድና ስለ ዝኾነ ታሪኻውን ሃገራውን ሃለዋትና ብመሳፍንታዊ ኣተሓሳስባ ክሽመት ከሎ ስቕ ኢልና ክንዕዘብ ኣይግባአናን። ህዝቢ ኤርትራ ተበላሓቲ እዩ ወይ ጻዕረኛ እዩ ዝብል ትምክሕታዊ ኣዘራርባ ግን ጉጉይ ጭርሖ ስለ ዝኾነ ክንጥቀመሉ የብልናን። ፍልዩነት ናይ ዝኾነ ይኹን ህዝቢ ብፍጥረቱ ዘይኮነስ ካብ ታሪኽ ዝተረከቦ ዓቐናዊ ወይ ዓይነታዊ ምዕባለ እዩ ዝምዘን። ከም ዘለዎ ከቐምጦ ገለ ውልቀ ሰባት ተጋሩ ተራ ይኹኑ ወይ መራሕቲ ብዘየገድስ ኣሕዋት ኢና ምስ ኤርትራውያን ክብሉ ይስምዑ እዮም። ኣጋእዝያን ትግራይ ትግርኚ ዝብል ስያሜታት እውን ኣለዎም። ንሕና ኤርትራውያን ብሕውነት እንተ ደኣ ኮይኑ ምስ ተጋሩ ጥራይ ዘይኮነስ ዋላ ምስ ኣምሓሩ ወይ እውን ምስ ካልኦት ኢትዮጵያውያን ከምኡ ንጎረባብቲ ሃገራት ዝቐረቡን ዝረሓቑን ታሪኽ ዝወለዶ ምቅርራባት ኣለና። ተወሊድና ተወላዲድናን ከም ምዃንና መጠን ከኣ ንሕውነትና ዝሓኮ የለን። እዚ ታሪኻዊ ኩንነት እዚ ግን ነቲ ዘለና ካልእ ታሪኻዊ ሃገራዊ ኣተሃላልዋና ብሽርጥጥ ማለት ብሕልጎቦ ኣትዩ ምድንጋር ክፈጥረሉ የብሉን። ስነ መጽናዕታውያን ናይ ወዲ ሰብ ኣንትሮፖሎጂስትስ ከም ዝጠቕስዎ እቲ ዝነውሐ ኣሰር ወዲ ሰብ ዝተረኽበ ክሳብ ሕጂ ኣብ ኢትዮጵያ እዩ ዝበሃል ሓበሬታ ኣሎ። ወይ እውን ብድሕሪ ሕጂ ብዝመጽእ መጽናዕቲ ኣብ ካልእ ሃገር ክኸውን ይኽእል። እዚ ግን ንታሪኻዊ ምዕባለ ሃገራት ጥሒሱ ንመነባብሮ ደቂ ሰባት ናብ መኣዝኑ ዝሰሓተ ኣገባብ ቃልስን ትርጉምን ዴሞክራስን ክወስደና የብሉን። ዴሞክራሲያዊ ኣምር ናይ ምምዕርራይ ናብራን መሰል ኣጀንዳ እምበር ናይ ዓጽመ ስጋ ሻራ ኣይኮነን። ክደግሞ ዴሞክራሲያዊ ኣምር ናይ ምምዕርራይ ናብራን መሰል ኣጀንዳ እምበር ናይ ዓጽመ ስጋ ሻራ ኣይኮነን። ናይ ደም ኣሕዋት ኣብ ቀረባ ይኹን ኣብ ርሑቕ ክርከቡ ይኽእሉ እዮም። ንኽውንነት ምዕባለ ወዲ ሰብ ግን ብዝተበጽሐ ፍልልይ ክትርድኦን ንዕኡ ዝመስል ምዕቡል ዘበናውን ሕውነት ክትፈጥረሉን ይግባእ። ብሔረሰብ ኦሮሞ ምስ ማዳጋስካር ኣሕዋት እዮም ይበሃል። ዋላ ክሳብ ሕጂ ቋንቋኦም ተመሳሳሊ እዩ። እንተኾነ ግን ታሪኽ ኣብ በበይኑ ሃገራት ኣቐሚጥዎም ይርከብ። ብኡ ደረጃ ኸኣ ዘበናውነቶም ክርዳኣና ይግባእ። ናይ ኬንያ ወደብ ሞምባሳ ሆሪ ጎባሳ እዩ ዝበሃል ነይሩ ይብልዎ። ከብቶቹን ንዳ ነቶም እንስሳታት ኣሳግሮም ማለት እዩ ወይ ከብክቦም ማለት እዩ ክብለኒ ሓደ ኦሮሞ ኣብ ኣዲስ ኣበባ ይዝከረኒ። ምስቲ መሳርሕተይ ብሓባር ኣብ ካምቦሎጆ ኣዲስ ኣበባ ጋንታ ኩዕሶ ናይ ማዳጋስካር መጺኣ ነይራ። ሓቢርና ክንርኢ ከለና ገለ ካብቲ እቶም ጋንታ ማዳጋስካር ዝዛረብዎ ዝነበሩ ክርዳእ ስለ ዝኸኣለ ሓረገ ትውልዱ ክዝክር ከሎ ኣብ ኢትዮጵያውነቱ ክድጭ ኢሉ ዝበለኒ እዩ። ከምቲ እቲ መሳርሕተይ ወዲ ኣሩሲ ዘዕለለኒ ኦሮሞ ኢትዮጵያውያን ኮይኖም መበቆሎም ግን ምስ ማዳጋስካር ከይተረፈ ዝተኣሳሰረ ምዃኑ ንምሕባር ዝኣክል እየ ነዚ መረዳእታ ዘምጽኦ ዘለኹ። እዚ ግን ነቲ ብድሕሪኡ ዝማዕበለ ሃገራዊ ኩንነት ወይ ታሪኻዊ ህንጸት ሃገር ኣይዓገቶን ወይ ኣይዘባረቖን። ስለዚ እቶም ምስ ዓሌትን ወገንን ሓረገ ትውልድን ከምኡ እውን እምነትን ኮለል ክንብል ግዜና እነባኽን ካብ ታሪኽ እንተተማሃርና እምበር፣ ኣብ ታሪኽ እንተደረቕና ጸረ ረብሓና ስለ ዝኾነ፣ ኣብ ምርዳእ ምዕብልና እንተድሃብና ይሓይሽ። ታሪኽ ሕጂ እውን ካልእ ክውንነት ክወልድ ይኽእል እዩ። እቲ ክውንነት በሲሉ ምስ ኣንጸባረቐ ከኣ፣ ነቲ ክውንነት ብንዕኡ ዝመስል በዓል ቤታዊ ዓቕሚ ወይ ተረድኦ ክንምእዘዞ እቲ ዝመጽእ ግዜ ክጠልበና እዩ። ኣብቲ እዋንቲ ልዓታውነትና ወይ ክውንነታዊ ግንዛቤና ኣብ ፈተነ ክኣቱ እዩ። ኣብነት፣ ኣፍሪቃ ከም ሓንቲ ሃገር ክትመሓደር ፓን ኣፍሪካን ከም ፍልስፍና ነዊሕ ገይሩ፣ ከም ተግባር ግን ኣይበሰለን። ስለዚ ኣፍሪቃውያን ዋላ ብዘርኢ ርኽክብ ይሃልዎም፣ ታሪኽ ዘረከቦም መሰረት ኣብ ዝተፈላለየ ሃገራዊ ኣተሃላልዋ ክርከቡ ግድን ኮይኑ ኣሎ። እቲ መስርሕ ከም ሕብረት ኣፍሪቃ፣ ኣፍሪካን ዩኒዮን፣ ከም ትካል ይኸይድ ኣሎ። ከም ተግባር ግን ብደረጃ ረቋሒታት ናይ ነፍሲ ወከፍ ሃገር ክረአ ከሎ ኣዝዩ ርሑቕን ተመጣጢርካ ብቐሊሉ ዘይብጻሕን ጥርቀ እዩ። ይትረፍ ክፍለ ዓለም ኣፍሪቃ ከም ሓንቲ ሃገር ክትናበን ክትመሓደርንሲ፣ ሓንቲ ውልቀ ሃገር እውን ማሕበራዊ ሂደታ መናህናህ ዝበለ ፈትሊ ኮይና ኣላ። ነዚ ክውንነት እዚ ክንርድኦ እምበኣር፣ ልዓታውያን ወይ ዘበናውያን ክንከውን ይግባኣና። እዚ ማለት መስርሕ ምዕባለ ሓድነት ክንጥሕስ የብልናን። ብዝተረፈ፣ ዘበን ውቤ ዝመጸስ ዝባን ውቤ ክብል ነበረ ዝብል ምስላ ንዓና ክኸውን እዩ። እዚ ኩሉ ዝብሎ ዘለኹ፣ ሓረጋዊ ትውልድታትና ከይተኻሕደ፣ ሃገራዊ ህይወትና ከኣ ብድሕሪኡ ከም ተወልደ ክንርዳእ እሞ፣ ተገዲስና ከኣ ንዕኡ ዝመስል ዝምድና ክንህንድሰሉ ከም ዝግባኣና ንምሕባር ዝኣክል እዩ። ገለገለ ውልቀ ሰባት ወይ መራሕቲ ናይ ትግራይ ወይ እውን ናብ ናይ ትግራይ ትግርኚ ኣተሓሳስባ ዝዛዝዉ ወይ ዝውጥጡ ኤርትራውያን፣ እቲ ትምኒትኩም ክሳራ እምበር መኽሰብ የብሉን። የግዳስ ናብ ወረራ ከይዛዙ እሞ ኣሉታዊ ታሪኽ ከይድገም ኣዕሙቕ ኣቢልኩም ንኣተሓሳስባኹም እንተኸለስኩሞ ይሓይሽ በሃላይ እየ። ተጋሩ ብኹሉ መንገዲ ብሃገር ዋላ ብትውልዲ ብታሪኻዊ ኣነባባር ክሳብ ሕጂ ካብ ኤርትራ ኢትዮጵያ ትቐርበኩም። መን እዩ ልዕሊ ትግራዋይ ኢትዮጵያዊ ክኸውን እሞ ሃዲምኩምሉ ኤርትራውያን ክትኮኑ ዝግድደኩም? ከምዚ ዝዓይነቱ ኣተሓሳስባ ካብ ኣእምሮ ዝሰሓተ ዝበቁል ዘይፍታሕ ሕልሚ ጥራይ እዩ። ሕልሚ ይፍታሕ እዩ፣ ግን ነጸብራቕ ናይ ዝኸውን ወይ ክኸውን ዝኽእልን እንተ ደኣ ኮይኑ ጥራይ እዩ። ክደግሞ፣ ሕልሚ ይፍታሕ እዩ፣ ግን ነጸብራቕ ናይ ዝኾነን ወይ ክኸውን ዝኽእልን እንተ ደኣ ኮይኑ ጥራይ እዩ። ስለዚ ህዝቢ ትግራይ ኤርትራ ክትጠቕመኩምን ክትጠቕምዋን እንተ ደኣ ኮይኑ ሕልምኹም፣ ንኢትዮጵያ ሃገርኩም ብኽልተ ሳናቡኣ ከም እተተንፍስ ክትገብርዋ እንተኽኢልኩም ጥራይ እዩ። ተጋሩ ካብ ቃልሲ ኢትዮጵያዊ ጽንዓት እንተሃዲምኩም፣ ሃገር ኣልቦ ዘላን ካብዚ ሕጂ ኤርትራ ዘላቶ ኩነታት ናብ ዝኸፍአ ክትወድቁ ትኽእሉ ኢኹም። ተጋሩ ንነብስኹም ከየድሓንኩም ንኤርትራ ከተድሕኑ ኣይትኽእሉን ኢኹም። ማዕረ ማዕሪኡ ንሕና ኤርትራውያን ንነብስና ከየድሓንና ንዓኻትኩም ከነድሕን ኣይንኽእልን ኢና። እዚ ማለት ውረድ ደይብ ዘይብላ ኣዒንቲ ኩላትና ኤርትራውያን ናብ ኤርትራ፣ ከምኡ ድማ ናይ ኢትዮጵያውያን ናብ ኢትዮጵያ ምስ ዘተኩራ ጥራይ እዩ እቲ ዝምድና ኣፍራዪ ዝኸውን። እቲ ሽግር ክልተ መለኽቲ ኣብ ኢትዮጵያን ኤርትራን ምህላዎም እዩ። ጸላእትና ምዃኖም ህዝቢ ኤርትራን ኢትዮጵያን ተጣበቕቲ ዴሞክራሲ እንተ ደኣ ኮይንና፣ ነዚ ሓቂ እዚ ብትብዓት ክንፍርመሉ ኣለና። ኢትዮጵያውያን ምድር ቤትኩም ኮስሩ፣ ንሕና ኤርትራውያን ከኣ ምድር ቤትና ክንኩስር ኢና። ብድሕሪኡ ጸሓይ ምስ በረቐን ማይ ምስ ዛረየን ዘራኸበ ከራኽበና እዩ። ህዝቢ ናይ ነፍሲ ወከፍ ሃገር ንስለ ዲሞክራሲ ኣንጻር ዲክታተራዊ ስርዓት ኣብ ዝቃለሰሉ እዋን፣ ዝተዓረቕን ዘይተዓረቕን ግርጭት ንምልላይ ስነ ፍልጠታዊ ኣፍልጦ ክህልዎ ይግባእ። ኣብ ጉዳይ ዕርቂ፣ ብፍላይ ናብ ሃገርና ኤርትራ ከተኩር እንተ ደኣ ኮይነ፣ ኣብ ቃልሲ ጸረ ዲክታተርያዊ ስርዓት ንመሰረታዊ ለውጢ፣ ንዴሞክራስያውነትን ሕጋዊትን ቅዋማዊትን ሃገር ንምትካል ክንቃለስ ከለና፣ ትርጉም ዕርቅን ሕድገትን እንታይ ምዃኑ ክተሓዋወሰና የብሉን። ቃልስና ናይ ካንሸሎ ቆዮቓ ወይ ናይ ቤት መስተ ባእሲ ኮይኑ ብዓርከይ ዓርክኻ ብሕደጎ ሕደጎ ዝፍታሕ ኣይኮነን። ሽግርና ናብ ታሕቲ ወሪዱ ፖለቲካዊ ትርጉም ክስእን የብሉን። ፖለቲካዊ ትርጉም ናይ ህዝባዊ ክሕደትን ህዝባዊ ውክልናን ክርድኣና ኣለዎ። ብህግደፋዊ ዲክታተርያዊ ስርዓት ዝኣክል ዝወረደና ጽንተት ህዝብና ብሱር ነቀል ስርዓተ ለውጢ እምበር ብምጽንጻል ገለ ኣጻብዕ ህግደፍ ዝፍታሕ ኣይኮነን። ቃልስና ንዝተኾራረዩ ህግደፋውያን ምትዕራቕ ዘይኮነስ፣ ንኣገባብ ቃልሲ ዝጠፍኦም መሓውራት ደንበ ፍትሒ ምትዕራቕ እዩ። ደንበ ፍትሒ ብመንጽር ኣገባብ ቃልሲ ጸረ ምልካዊ ስርዓት ኣስመራ ክዕቀን ከሎ፣ ኣብ ፖለቲካዊ ዕሸልነት ኣትዩ ከም ዘሎ ዘለለናዮ ኣይንመስልን። ተተሓሒዝናዮ ዘለና ናይ መሰረታዊ ለውጢ ቃልሲ ብቁጽራዊ ፎርሙላ ብሓደ ጽሕፍ ሓደ ጸንሓለይ ብቁንጣሮ ከሲስካ ትቐስነሉ ጉዳይ ኣይኮነን። ሓመድ ዘይፈሰሶ ዓጽምን ደምን ስዋኣትና ዝተገፍዐን ዝተሰደን ህዝብና ክኸብደና ኣለዎ። ብተወሳኺ ቃልስና ብጉጅላውያንን ዘይእዋናውያንን ብውድባዊ ፍቕሪ ዝተጸላቀዩ ንዑ ናባና እተዉ ምስ ውድብና ተቓለሱ እቲ ዘለኹሞ ህዝባዊ መስመር ኔው በልዎ እንዳተባህለ ካብ ነፍሰ ምእራም ማለት ነፍሰ ነቐፌታ ዘይተበገሰ ድሕሪ ኩሉ ተፈጢሩ ቅድሚ ኩሉ ነፍሱ ዝሰርዕ ህልኻዊ ዕድመ ዘይብሉ ናይ ተብተብ ፖለቲካዊ ዕጥራን የሳቕዮ ስለ ዘሎ ኩላትና ብተለኻኸም ተሃሲና ስለ ንርከብ ንመቃልስትና ዋጋ ወሃብቲ ማለት ኮንሲደሬት እንኾነሉ ብልሓት ከድልየና እዩ። ዕርቂ ክበሃል ከሎ ንኹሉ ግርጭታት ከከም ክብደቱን ጽፍሕታቱን ወይ ብርክታቱን ናይ ምትዕራቕ ስትራቴጂን ስልትን ክናደየሉ ይግባእ። ዕርቂ ብጅምላ ንሃገር ናብ ታኼላ ዘእቱ ምዃኑ ኣብ ቀረባ ካብ ተመክሮ ዶክተር ኣብይ ክንመሃር ዘይንኽእለሉ ምኽንያት የለን። ብወገነይ ነዝን ወዲ ከምዝን ንምፍታሕ እየ ንምዕባለ ህዝባዊ ምንቅስቃስ ይኣክል ኣገዳስነቱ ዘስምረሉን ብኹሉ ረቋሒታት ንቕድሚት ክምርሽ ዝደፍኣሉን። ካልእ ነጥቢ ኣብ ደንበ ፍትሒ ከስተብሃለሉ እንተ ደኣ ኮይነ፣ ምሁራትን ስነ ፍልጠታውያን ሞያ ምሁራውን ስነ ፍልጠታውን ሞያ ዘየሰነዮ ጋዜጣዊ ገልጠምጠም ለበዳዊ ሕማም ደንበ ተቃውሞ ኮይኑ ምህላው ብሱል ወድዓዊ ክውንነትና ብበዓል ቤታዊ ድኽነት ተጠቒዑ ይርከብ። ጋዜጠኝነት ስነ ፍልጠታዊ ዓውዲ ፍልጠት ኮይኑ ብዙሕ መሓውራት ዘለዎ እምበር ዘርከበ ለይትን መዓልትን ዝዕንድረሉ መደበር ልሳን ወይ ኦርጋን ኣይኮነን። ዘይምሁር ሓረስታይ ይኹን ሸቃላይ ኣዝዩ ግዙፍ ናይ ቃልሲ ሓይሊ እኳ እንተኾነ ናይ መሰረታዊ ለውጢ መሪሕ ክኸውን ኣይክእልን እዩ። እዚ ተመክሮ እዚ ኣብ ሰውራና ዝተመኮርናዮ ስለ ዝኾነ ውፅኢቱ ክርሳዕ የብሉን። ማዕረ ማዕሪኡ ሃብቲ ወይ ገንዘብ እውን ንትምህርቲ ዝትክእ ኣይኮነን። ምሁር ግን ብገንዘብ ክታለል ስለ ዝኽእል ናይ ስልጣን ብዕልግና ክወልድ ይኽእል እዩ። ስለዚ ብቕዓት ብኹሉ መዐቀኒታት ኣብ ግምት ብምእታው ነዚ ኩሉ ረቋሒታት ኣብ ተመክሮ ሰውራና ሃሰስ ምስ እንብሎ ዴሞክራሲያዊ ስርዓት ክተኽለልና ዘይከኣለ ምዃኑ ህልው ኩነታት ክምህረና ይግባእ። ገድላዊ ታሪኽና ኣብ ሓሞታዊ ጅግንነት ተሓጺሩ ሃገራዊ ነጻነት ኣረኪቡና ከብቅዕ ዴሞክራሲያዊ መሰልና ክምንጠል ካብ ዝገበረ ዓብ ግናዕ ካብ ኣሉታዊ ሳዕቤናትና ከም ምዃኑ መጠን ኣብ መዛግብ ታሪኽ ንትምህርቲ ክውረቕ ኣለዎ። ስለዚ ከኣ ንዕርቂ ትርጉም ክህልዎ ኣለዎ ዘበለኒ። ኣብዚ እዋን እዚ ይቕረ በሉለይ ክብሉ ዘይግብኦም ኣይብኢዶም ኣይብእግሮም ዘረባ ጠፊኡና ኢሎም ንጹሃት ይቕረ በሉለይ ክብሉ ከለዉ ንይቕረ በሉለይ ዘይበሉን ብገበኖም ቅጭጭ ዘይብሎምን ከኣ ሕድገት ዕርቂ ይቕረ ይኹንኩም ምባል ኣብ ጉዕዞ መሰረታዊ ለውጢ ቦታ የብሉን። ይቕረ በሉለይን ነብሰ ነቐፌታን ፖለቲካዊ ነብሰ ነቐፌታን ብዙሕ ርሕቀት ከም ዘለዎ ክንፈልጥ ይግባአና። መቸም ደንቤና ከምቲ ንሱ እንተገምጊምናዮ ቁጽሪ ዘይብልና ውልቀ ሰባት ጉጅለታትን ድሮ በብመንገድና መንግስቲ መስሪትና ግደ ሃገራዊ ፓርላማ ግደ ፈጻሚ ኣካል ፈራዲ ኣካል ተማቒልናዮ ቃሕ ዝብለና ውሳነ ክንመሓላልፍ ጀሚርና ኣለና። ወያ ቀዋሚት ሃገር ንማለቱ ክንዝክራን ከም ኣጋጣሚ ክንጠቓቐሳን መሃነን ኣጥፊእናላ ከም ዘለናስ ይፍለጠና ድኾን ይኸውን? ከምዚ ዘለናዮ እንተ ደኣ ቀጺልና ውጽኢት ቃልስና ቅድድም ምቅብባል ምርኩስ relay race with a walking cane ክኸውን ምዃኑ ዘይተርፍ እዩ። ቅድሚ ሕጂ ኣብ ብዙሕ ሕታማተይ ከም ዝጠቐስክዎ ወንጮ እንተገምጠልካዮ ወንጮ ወይ ከዓ ምቅይያር ስርዓት ዘይኮነስ ምቅይያር ሰባት ከጋጥመና ይኽእል እዩ ኢለ ነይረ። ሕጂ እውን ትሕተ ባይታዊ ትሕምሕም ጉጅላዊ ህልኻዊ ውጥም ቅልቅልን ካብኡ ሓሊፉ ካልእ ዝወለድና የብሉን። ከም መቐጸልታ ናይ ኣፍሪካዊ መንግስታት ደናኒቶ ምርኩሰኛ ጽግዕተኛ መንግስቲ ኣብ ኤርትራ ክትከል ጥጡሕ ባይታ ክፍጠር ዕድል ክኽፈት ከም ዝኽእል ብእዋኑ ክነለልዮ ይግባአና። ብብቕዓት ብመንፈዓት ብቕንዕና ብዘይ ተስፋ ምቑራጽ ክንቃለስ እንተደሊና ኸዓ ሓደ ነቕ ዘይብል ዓዲ ዘእቱ ግን ከዓ ቃልስን ምክንኻንን ዝጠልብ ህዝባዊ ሓይሊ ይኣክለ ፈንቅል ነብሪ ጎልጎል ከም ዘለና እንተ ደኣ ኣሚንና ኤርትራዊ መረዳእታ ኣብ ኣፍሪቃዊ መስርሕ ቃልሲ ክንከውን ንኽእል ኢና። ይኣክለ ፈንቅል ግን ኢድካ ሰዲድካ ብጥራዩ ዝብላዕ ቁሩብ መኣዲ ጠለባትን ጠላማትን መናሸውትን መቆናጸብትን ኣይኮነን። ተቓላሳይ ጥራዩ ጸኒሑ ዳሕራይ ዝኽደን ልሉይ ፍጥረት ወኪል ውጹዕ ህዝቢ እዩ። ከዳዕ ከኣ ተኸዲኑ ጸኒሑ ዳሕራዩ ጥራዩ ዝወጽእ ጠበቓ ውልቀ ሰባት ሕፍረት ሃገር እዩ። ካብዘን ክልቲኤን ሓዲኤን ኣብ መስርሕ ናይ ቃልስና ክረኣያ እየን። ጀጋኑ ብዙሕ ግዜ ንዓወት ኣየርክብሉን እዮም። እቲ ጽንዓቶም ግን ንወለዶታት ናይ ቃልሲ መርሓ ገበይ ማለት ሮድማፕ ስለ ዝኾነ ጀጋኑና ክንርስዖም የብልናን። ንይኣክል ተሪር ለበዋን መጠንቀቕታን ከየመሓላለፍኩ ክዛዝም ስለ ዘይደሊ፣ ይኣክል ውሽጣዊ ሕማምካን ግዳማዊ መሰነይትኡን ብኣራሚ መንፈስ ሃሰስ ክትብሎ ከድልየካ እዩ። ብዝተረፈ ብቕደም ተኸተል ተመክሮ ተጋድሎ ሓርነት ኤርትራ ማለት ተሓኤን ህዝባዊ ግንባርን ዲሞክራሲያዊ ጽምኣትካ ከም ዝኹለፍ ክኸውን እዩ። ብሓጺር ኣበሃህላ መንሽሮ ናይ ውዲታዊ ሞት ብውሽጣውን ግዳማውን ህንደሳ፣ cancer of death by design፣ እወ፣ cancer of death by design ከጋጥመካ ይኽእል እዩ። ኣብ ህዝባዊ ይኣክል ዘለኒ ደገፌታይን ተስፋይን ካብ መዓሙቕ ልበይ ንምግላጽ ዝኣክል ከኣ በዛ እትስዕብ ናይ ኣድናቖት መዝሙር ወይ ደርፊ ክትከውን እትኽእል ወፈያ ገይረያ ዘለኹ ግጥሚ ናይ ሎሚ መልእኽተይ ክዛዝም እየ። ኣርእስቲ ግጥመይ ፍቕያ ህዝቢ እትብል እያ። ንምሕባር ዝኣክል ፍቕያ በሪኽ ቦታ ወይ ኩጀት ጓሶት ጥሪቶም ዘማዕድውሉ እዩ። እንሆ እምበኣር፣ ፍቕያ ህዝቢ፣ ኣንታ በሪኽ ቦታ ፍቕያ ህዝቢ፣ ንጸላእቱ ደቂቕ ዘየጸቢ፣ ዕምባባ ገደና ምጽምጸ፣ መዓርጎዶ ንህቢ ዝተመርጸ። መማዕደዊ ኢኻ በሪኽ ፍቕያ፣ ሃንድሶ እምበር ናይ ዓወት ጽርግያ፣ እልል ክብላ ወየን ዝጽበያ። መንእሰይ ሃገረይ በሪኽ ዋላ፣ ሰብ ዝሕሉ ምስናይ መሸላ፣ ብሰላም ክትነብር ወዳ ጓላ። ኣዝማች ይቕጽል። እወ ዋላ ትርጉሙ እራራ፣ ሓለዋ ሃገሩ ፍረ ሰውራ፣ ተኸሎ እምበር ባይቶ ናይ ኤርትራ፣ ተዓጢቑ ዝቃለስ ንቕዋም፣ ንሸፋቱ ክገብረሎም ልጓም፣ ሰርቶም ክጠፍእ በዓል ሰራም። ኣዝማች። መስርቶ ባይቶኻ ልዳት ክፈት፣ ተኸሎ ቤት ፍርዲ ጀምር ሞገት፣ ምስ ጠበቓ ኢልካ ዳኛ ሕተት። በሪኽወ ኤርትራዊ ፎርቶ፣ በዓል ፎርማ ርግቢ ተባሪቶ፣ ኣይትኮለፍ ውፈር ደሓን እቶ። ኣዝማች። ኣንታ በሪኽ ቦታ፣ ፍቕያ ህዝቢ፣ ንጸላእቱ ደቂቕ ዘየጸቢ፣ ዕምባባ ገደና ምጽምጸ፣ መዓርጎዶ ንህቢ ዝተመርጸ። ርሑስ በዓል ነጻነት፣ ዓወት ከኣ ንይኣክለ ፈንቅልን ተቓላሳይ ውጹዕ ህዝቢ ኤርትራን እንዳተመነኹ፣ ክሳዕ ተመሊስና ንራኸብ፣ ሰናይ ቅነ፣ ኣብ ሰላም የራኽበና። ረዲ ክፍለ ባሻይ።